ብስግረ ዶብ ተኸሲሱ ኣብ ቤት ማእሰርቲ ዝጸንሐ መድሃኔ ተስፋማርያም መንግስቲ ጥልያን ዕቑባ ሂብዎ። ዝሓለፈ ወርሒ እዩ መድሃኔ ካብቲ ዝተኸሰሶ ገበን ነጻ ዝተባህለ። እዚ ዝኸውን ዘሎ ድሕሪ እቲ ብመንግስቲ ጥልያንን እንግሊዝን ዝተኻየደ ምህዳን መድሃኔ ፍሹል ከም ዝነበረ፣ ጌጋ ሰብ ከም ዝሓዙ ቤት ፍርዲ ብምእማን እዩ። እዚ ናይ መንነት ጌጋ ሚስቴክን ኣይደንቲቲ ብምባል ንመድሃኔ ናጻ ምዃኑ ቤት ፍርዲ ፈሪድዎ ነይሩ። ድሕሪ እዚ ፍርዲ መድሃኔ ንኽጥረዝ ናብ መዓስከር መጠረዚ ተሰጋጊሩ ግዜኡ ይጽበ ነይሩ። ነቲ ኣብኡ ኮይኑ ዘእተዎ ናይ ዕቑባ ሕቶ መንግስቲ ጥልያን ስለ ዝተቐበሎ ግን ኣብ ጥልያን ክጸንሕን ነጻ ኮይኑ ክነብርን መሰል ከም ዝተዋህቦ ተነጊርዎ ኣሎ። ሓጎሰይ ብቓላት ክገልጾ ኣይክእልን እየ ብምባል መድሃኔ ንጋዜጣ ጋርዲያን ቃሉ ሂቡ። እዚ ዘባህርር ሕልሚ እዩ፣ ነዊሕ ግዜ ዝወሰደ ዘባህርር ሕልሚ ብምባል ዝሓለፎ መሪር ኩነታት ገሊጹ። ብስልያዊ ስርሒት መንግስቲ ጥልያንን እንግሊዝን መድሃኔ ኣብ ጉንበት 24 2016 እዩ ኣብ ካርቱም ሱዳን ዝተታሕዘ። መንግስቲ ጥልያንን እንግሊዝን ነቲ ኣብ ዓለም ቀንዲ ተደላይ ሞስት ዋንትድ ዘሎ ሚልዮነር መድሃኔ ይሕደጎ መረድ ወይ ብጀነራል ዝብል ሳጓ ዝፍለጥ ንምሓዝ ዝገበርዎ ስርሒት እዩ ነይሩ። ብምኽንያት ምስልናይ መልክዕን ስምን ድማ ነቲ ንጹህ ተባሂሉ ዘሎ መድሃኔ ኣብ ቀይዲ የእትዮሞ። ድሕሪ ማእሰርቲ መድሃኔ ምቅልሑ ብዙሓት ሰባት ጌጋ ሰብ ከም ዝተኣስረ መስኪሮም እዮም። እቶም መሰኻኽር ዝበዝሑ ግዳያት ናይቲ ገበነኛ መድሃኔ ይሕደጎ ወይ ጀነራል እዮም። ስድራ ቤት መድሃኔ ተስፋማርያም እውን ወዶም ከምኡ ክገብር ከም ዘይክእል ተዛሪቦም። ወዶም ኣብ ሱዳን ስደተኛ ኮይኑ ዝነብር፣ ንዕለታዊ እንጀርኡ ድማ ካርፔንተር ኮይኑ ከም ዝሰርሕ ተዛሪቦም። ድሕሪ ናይ 3 ዓመት ምርምር ዝወሰደ ብጋዜጣ ጋርዲያን ምስ ሽወደናዊት SVT TV ዝወጸ ዶኮሜንታሪ ነቲ ናይ ብሓቂ ገበነኛ መድሃኔ ኣብ ካምፓላ ኡጋንዳ ከም ዝነብር እዩ ዘዘንቱ። እዚ ግዳይ ዝኾነ መድሃኔ 15 ዓመታት ዝበጽሕ ፍርዲ እንዳተጸበየ ከሎ፣ እቲ ገበነኛ መድሃኔ ወይ ጀነራል ኣብ ፈቐዶ ክለባት ካምፓላ ይዕንድር ከም ዘሎ እዩ ዝገልጽ። ጀነራል ንሓደ ሰብ ከባቢ 1000 ዩሮ እናኽፈለ ልዕሊ 13,000 ህዝቢ ከም ዘስገረ እዩ ዝዝረብ። እዚ ማለት ብጠቕላላ 13 ሚልዮን ዩሮ እዩ። ማእለያ ዘይብሉ ዘኻዕበቶ ገንዘብ ኣብ ፈቐዶ ክለባት ክንስንሶ ይሓድር ከም ዘሎ እዩ እቲ ዶኮመንታሪ ዝነግር። Organizzazioni criminali lucrano sulla pelle di uomini, donne e bambini. The suspected head of a huge human trafficking ring between Africa and Europe has been extradited to Italy. Allora, Mered Medhane Yehdego, presente in aula, difeso dall'avvocato Galanto. ወደይ ክፍትሓለይ፣ ወደይ ገበሮ ስለ ተኣሰረ፣ ወደይ እዚ ስራሕ እዚ ስለ ዘይሰርሕ። I told you that the trial is still ongoing. So you're not commenting on this? Are you absolutely sure that I'm sorry, it's 1 o'clock now. As I told you, at 1 o'clock I have to finish my interview. So you don't want to speak about this case? I told you very clear at the beginning, and don't put any of this video about that. Please stop recording. Stop recording. I told you to not put any of that thing on this, and you did it. But let's talk off the record. Very unpolite. No, I'm very pissed off about that. I'm very really pissed off. He comes sometimes, usually. መድሃኔ ደልየ ነይረ፣ ኣብዚ ገዛ መፂኡ ሰሚዐ። መድሃኔ ሕደጎ። ግን መጨረሻ መዓስ ትማልተይሲ እንታይ እዩ መሲልካ? ከምዚ ኣብዚ ኣሎ ድዩ እንደየለን ከማን ክፈልጥ። ንመድሃኔ ተስፋማርያም ነጻ ዝገበሮ መርትዖ ናይ ድምጺ ምውድዳር ቮይስ ኣናሊሲስ እዩ። ክልተ ግዜ ናይ DNA ፈተና ዋላ እኳ ተገበረ፣ ወላ እውን ብዙሓት መሰኻኽር ተነበርዎ፣ እቲ ቀንዲ ናጻ ከውጽኦ ዝኸኣለ መርትዖ ምውድዳር ድምጺ ናቱን ናይ ጀነራልን እዩ። ድምጺ ጀነራል ኣብ 2014 ምስ ገሊኦም ክደዋወል ከሎ እዮም ጠሊፎምዎ። ውጽኢት እዚ ምርምር ድምጺ ቮይስ ኣናሊሲስ ብዘይ ምጥርጣር በበይኖም ምዃኖም ኣረጋጊጹ። በዚ ምኽንያት ድማ እዩ ቤት ፍርዲ ንመድሃኔ ነጻ ዝበሎ። ኣብ መዓልቲ ፍርዲ እቶም ከሰስቲ ጠበቓ ንመንግስቲ ጥልያን ዝወከሉ ወላ ሓደ መስካሪ ከቕርቡ ኣይከኣሉን። ጠበቓ መንግስቲ ድሕሪ 5 ሰዓት ዝወሰደ መዛዘሚ ዘረብኡ፣ እዚ ናይ መንነት ጌጋ ዝበሃል ዘሎ ከም ዝነጽጎ ንዳኛ ገሊጹ። 14 ዓመታት ፍርዲ ንማእሰርቲ ክወሃቦ ድማ ተማሕጺኑ። ካልእ ክሲ ዝቐረበ ድማ መድሃኔ ንወዲ ሓትንኡ ወይ ሓወቦኡ ካዝን ናብ ሊብያ ክሰግር ከሎ ተሓባቢሩ ዝብል እዩ። ነዚ ክሲ ፈራዳይ ገበነኛ ኢኻ ኢልዎ። እንተኾነ ቤት ፍርዲ ንመድሃኔ ብቐጥታ ክፍታሕ ኣዚዙ። መድሃኔ ኣብ ቤት ማእሰርቲ 3 ዓመት ገይሩ ስለ ዝነበረ፣ ናይዚ ገበን ዝኣክል ግዜ ኣብ ቤት ማእሰርቲ የሕሊፉ እዩ ብዝብል ምኽንያት እዩ። ኣብ መወዳእታ ስድራን ፈተውትን መድሃኔ ተስፋማርያም ብሰንኪ እዚ ዘሕለፎ ዘይፍትሓዊ ማእሰርትን ስቓይን መንግስቲ ጥልያን ካሕሳ ክህቦ ተማሕጺኖም ኣለዉ። ጀነራል ይተሓዝ ዶ ይኸውን?